نمسكنا كالونا قدس እግዚአብሔር አምላኽና ካብ ልበይ ጽቡቕ ነገር ይግንፍል ድርሳናተይ ካነ ንጉስ እዩ ከም ዝተባሃለ ካብ ልብና ንዓኻ ዝኸውን መስዋዕቲ ክንዓጥን ልብና ብመንፈስካ ስለስተንከፍካዮ ነቕረካ ኣለና ብጎይታ ብኢየሱስ ክርስቶስም ጉባኤና መሊስና ንዓኻ ንበካሉና ንስኻ ምሳና ዘይትወጽ እንትኾንካስ ከም ዝበሎ ባርያኻ መንፈስካ ምሳና ክወጽእ ብሽም ኢየሱስ ክርስቶስ ነዚ ጉባኤ ሕሊፍና ንበካለና እንደገና ዘስተምር ጽቡቕ መንፈስካ ክንቀበሎ ደግፈና ቃሉ ሊኹ ፈወሶም ከም ዝተባሃለ ቃልካ ካብ አርያም ክትልኽ በዚ መዓልቲ ዝጽልለኹ ብጎይታ ብኢየሱስ ክርስቶስ ስም አሜን እግዚአብሔር ይመስገን አሜን ይሁን እግዚአብሔር ይመስገን لما عندي ካብ ቃል እግዚአብሔር ንሪኦ ካብ ቀዳማይ ዮሐንስ ምዕራፍ 2 ምገሲና እግዚአብሔር ይመስገን ከም ዝብል ቃል ኣሎ ቀዳማይ ዮሐንስ ምዕራፍ 2 ዮሐንስ መልእኽቲ ክትጽሕፈሎም ከሎ ከምዚ ኢልዎም ካብ ቁጥሪ 12 እንድሕር ዳ ሰጊርና አንቢዩናዮ ከምዚ ይብል እግዚአብሔር ይመስገን ደቀይሉ ኃጢአትኩም ስለስሙ ተሐዲጉልኩም ይሞ ጽሕፈልኩም ኣለኹ አቱማ ቦታት ነቲ ካብ መጀመርታ ዝነበረ ፈሊጥኩም ኢኹሞ ጽሕፈልኩም ኣለኹ አቱማ ግባዝ ነቲ እኩይ ሲዕርኩም ኢኹም እሞ ኢሉ ቃል እግዚአብሔር ጽሕፈልኩም ኣለኹ አቱማ ቦታት ካብ መጀመርታ ዝነበረ ፈሊጥኩም ኢኹም ጽሕፈልኩም ኣለኹ አቱማ ግባዝ ነቲ እኩይ ሲዕርኩም ኢኹም እሞ ጽሕፈልኩም ኣለኹ አቱም ቆልዑ ኢሉ ትሕት ምስ በለ ኻላይ ግዜ አቱም አግባዝ ቡርታዓት ስለዝኾንኩም ኢሉ እግዚአብሔር ይመስገን ቁጥሪ 14 ቃል አምላኽ አባኻትኩም ይነብር ስለዘሎ ነቲ እኩይ ከዓ ሲዕርኩም ኢኹም እሞ ኢሉ ጽሕፈልኩም ኣለኹ ኢሉ እግዚአብሔር ይመስገን ኣብዚ ቁጥሪ 14 ነቶም አግባዝ ከምዚ ኢልዎም ጽቡቕ ጉብዝና ስለዘለኩም ዘይኮነስ ቃል እግዚአብሔር አባኻትኩም ስለዝነብር ኢሉ ቃል አምላኽ አባኻትኩም ስለዝነብር ሲ ነቲ እኩይ እንታይ ጌርኩም ኢኹም ኢሉ ሲዕርኩም ኢኹም ኢሉ እግዚአብሔር ይመስገን ቃል እግዚአብሔር ከም ዝነግረና ብዛዕባ ህዝቡ ክዛረብ ከሎ ንሶም ኢሉ ካብ ህዝቢ ናብ ህዝቢ ካብ መንግስታት ናብ መንግስታት ክሓልፉ ከለዉ እከይ ክጠቕዖም እንታይ ገበረን ኢሉ ኣይሓደገን ኢሉ ንነገስታት ግና ምእንቶም እንታይ ገበረ ኢሉ ገሰጸ ይብለና እግዚአብሔር ይመስገን ስለዚህ ናይ ሎም ማዓንቲ ርእስና ትዝስዕር ይዝብል ወይ ከዓ ነቲ ዝስዕር ዝብል አምላኽ ይመስገን እግዚአብሔር ከምዚ ኢሉ ቃል አምላኽ እንድሕር ዳ ምሳኻ ዝነብር ኮይኑ ኩሉ ግዜ ኢኻ ትስዕር እግዚአብሔር ይመስገን ስለዚህ ቤተ ክርስቲያን ኩሉ ግዜ ወይ ከዓ ሓደ አማን ኩሉ ግዜ ኣብ ልዕሊ ኩሉ እኩይ ዘበለ ክስዕር ተጸዊዑ እግዚአብሔር ይመስገን ነቲ እኩይ ከዓ እንታይ ስለዝገበርኩሞ ምክንያቱ ቃል እግዚአብሔር አባኻትኩም ስለዝነብር ዘሎ ኢሉ ኤፌሶን ምዕራፍ 3 ከምዚ ኢሉ አምላኽሲ ብዙሕ ዝዓይነታ ጥበብ ኣለዎ ኢሉ ወይ ከዓ ማልቲ ፋሴት ይብለና ወይ ድማ ብዙሕ ዝገጻታ ጥበብ ዘለዋ ገይሩሲ እንታይ ገይሩ ኢሉ ነቶም መልእኽቲ ወይ ከዓ ነቶም ስልጣናትን ሽመታትን እንታይ ገብሮም ኢሉ ብኡ ገይሩ ሓይሉ የርእዮም ይብለና እግዚአብሔር ይመስገን እግዚአብሔር ዝተፈላለዩ ጥበብ ኣለዎ በብእዋኑን በብግዚኡን ከዓኒ አባኻ ብዝገልጾ ጥበብ ንጸላእ ኩሉ ግዜ ክስዕሮ ይጸዊዕካ ማለት እዩ እግዚአብሔር ይመስገን ከምዚ ኢሉ አምላኽ ነታ ብዙሕ ዝዓይነታ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣንን እንታይ ምንታን ገብሮም ምንታን ከፍልጦም ዲሞንስትሬት ገብረሎም ሓይሉ ይብሎ ኪንግ ጄምስ ቨርሽን እንታይ ማለት እዩ ሓይሉ ምንታን ከርእዮም ኢሉ እግዚአብሔር ይመስገን እግዚአብሔር ኣብ ዘመናት ኩሉ እንታይ ክገብር ዝደሊ ሓይሉ ብማሕበሩ ሓይሉ ብደቁ ገይሩ ይኸርኢ ዝደሊ እዚ ድማ ካብ ብዝሒ ናይ እግዚአብሔር ሓይሊ ዝተላዕለ አምላኽ ዝተመስገነ ይኹን እቲ ዝገርም ንሕና ምስ ዘይንርእዮ ጸላእ ግና ጽቡቕ ገይሩ እዩ ዝርእዮ ጸላእ ጽቡቕ ገይሩ እዩ ዝርእዮ ሓደ ግዜ ዘረሽ ትበሃል ሰበይቲ ኣላ ንሃማን ሰበይቱ ማለት እዩ እንታይ ኢላቶ ተባኢሶም ምስ ማርዶኳይ ብሓደ ሓደ ኣብቲ ቤተ መንግስቲ ከምዚ ምስ ተባሃሉ እዚ ምሳኻ ገጢሙ ዘሎ ኢላቶ አይሁዳው እንድሕር ዳ ኮይኑ አኺልካ ኢላቶ ቃል እግዚአብሔር አው ነብር ኢላቶ እዚ ምሳኻ
مكيتو زلوا يكاسخا مكيت كيا زلوا عند حردا أيهودا وخينهم ودكت أنت زي كوينو إلاتو زابيري مسكن سلز صلاعي خمانا صبي يوريوي مالتي جدون زابير أتحيال جنا مسبولون السخري أي كالن سلزي تري زلوا خاجن يلن مالتي يكونن قال زابير سماين مدرن فترة حيلي زابيري مسكن جدون أتحيال جنا مسبولو أنا إحنا حيالات أنت نخون داني خمي جيرنا بتحت انت لنا يلو بتحت مليون وين نجزء لنا يلو بقى نجدون كأمونه إخزابير بزح يسعره جدون كأني أأمن يقلتيفو بتعميز حزن مخنياتون تايب لو بقى بل سكتوت كوت سيبز دقمو نسابينات تلك يتخالوا نقص يكون من الكتابن بلو ده حركة قمت إلوا خايب له وهلا هم جيرو كمان أأمنن كيدس كيلو شعو أبتسافر صلاتها أو تسأجع كاسمع إلوا صلاتها بزعبة خان تايز بلو خمس اللو إلوا إخزابير بصلاته جيرو نجيرو مالتي جوجو وتأ خب نجدون أنسي كدع مخنا خلار الله خويلو سلازي سخاس سلازي رأخيو قال إخزابير كم عينة حيلي أقولن مالت أيكونن مالتيو إخزابير استمسكن يخون أب إما هو زخودنا وردك مزامرتي بقى تزعيرنا يلوم بقى تنأمنون نبرنا سيلنا بقى سلست عمة الفرقان أي سريحنا خن نبر أي كنت أمولو تجزي زورمو غيرنا يلوم أما قدن تاي قبرن يلوم تبخ إلاز نبر بقالن بقبرن سين تاي كوين يلوم كتقاط يلوم ما تقبيرو سلست معلت خمان غيرو يلوم حزينهم أما قدي تسعرنت منفس تواجيو أو دي أوام حزينهم خدون يرام قويت أخزارون كلهم كم زيلو جاني حوام أتوم إلوام نبيات بالتزاربو زبلك قال نمأمان زدونجهم عاسو إلوام نبيات بالتزاربو قال أب متحف قدس بزلو قال نمأمان زدونجو سب كل جزء سعري زخون مالتي تسعيري زخيد لازم ساعات زيهم تسعيرهم إخزابير كزارب كله بإرمياس جيرو خمزيلو بزعباتهم أب برخا ويكا أب مقدي وديقهم زموتو دق أقوال هزبي كبكسيلو زيهم أب برخا زموتو دق أقوال هزبون تايم كلام لاخ سلازي بلهم أم مقدس تسعرو سباتهم نا إخزابير حيلي أب هيوتهم كريي كالون صلاي حنساب بقيم يوقعهم حنساب ببقل يوقعهم حنساب بمقرم رام يوقعهم حنساب أب هيوتهم أب حدارهم يوقعهم مالتي ريهم كمزيلو قال إخزابير أما أكلكم سي مرير سور كي بقول تتأنقوا يلو نبزحات كان تاي كي جبريلو سور سديدو بقى بيترنس كي تولم يلو بيترنس مخي تولم ويكا مرت مالتي جن إذا قام تايز متسيلو كابس أجان تحرد أقوديلهم يميلو دياغنوس قبروا لكم لما عندي بقى الأملاح سب كابس أجات أقوديلي يزقيام سلست بدل أيكون المخنياتو مستي أملاح زقود فولو بدل أين تأثرني سلست السجا كم أيرني مالتي إخزابير كرو خلوجن إخزابير زري أمر أي تخكلن يأمر أي مالتي إخزابير يمسكن حدا جزء بلعام ود بيعر سي عسبق قبلي له خراجم ميلو متسي مالتي كريام خلوجن أنتايلو بقى زيوم ميلو مسارعهم ست إلو إخزابير النام له كريام خلون تايلو زيوم من تايلوم حيلو خم من تايلو كم رئيمي إلو حجد أيكون نبر نمتساير يقول له نسون نجستاتن منجستاتن نزبتاتن تاخو قبرو ميلو كشوف لقامي ميلو حيلو خم من تايلو كم نايري إيمي بقى كمان بس هم وعرو بت يزبل زتنسوها يلن نيلو إسرائيل جنا مقدر موت خلون تايلو أو زيوم بقى حيالات يوم زيوم كول عنام زيوم من جراني أم دبولو مسيم إخزابير زرو يوم رأي نحرز تسمع معك يا أخات السعر إخزابير يبارك إخزابير زرو يوم رأي رأيو كلام الله سلز تزربت رأي كونن مسخا سلز حبرت رأي تقمكا سخات وسيد كيات رأي تقمكا من رجاي بزعباتهم كل التبارات ثلاث تبارات أما تحق قدس كزارب كله تحدى حنت مكلي تيبو تحدى خلت تيبو تحدى حموش تيبو تحموش عسر تجيرون نت أملاخ ذهبوا قال أشرفوا مالتي فتأكملوا أتين أملاخ زفلت زبقنا أنت تقبريلو كبر تعيلو إن فاكت كبر تعترى إذا كنا أتصبح كمان إكسبلويت تقبري ويكاني أدفانتيج كأو سديز بلنا أدخل تزقبرها يسنفن 4 جيرون صنيعو أتحدى بدي لي كونن أستوعلوا له أنت يجيرو مسلكم السخا أنت يا خايلو زي زراعك يتعد صديلو بقى كله بمحروته مالتي تاي كله بمحروتي أنا أتو جيجايزي رأيو أنا إخزابير محرد دامون كل علم عندي من تاي كل علم نتوم تقبلوا ويلو بسمون زعمونه سلازم مأمانا مقبلا ناتكاي مالتي
ولد أملاخ كونوا نعومي مسلي بوم سلازم السخان تيا خايلو صنع سوايا خايلو زي زرعك ياو تعتصد زي بتن كيا أتكب سب أي مخان كافليتس انتاي جري أيلو كبير أيلو قويتاون نايسنفن انتايلو كم مخان كا هم مخاني حق إيلو صبغ هذا زاريب كايلو جن السخا هكاي خايلو كلا كان كفو بارع خايلو هكاين كفو باريان دحام بمحرو تقول له قبلنا يقول أنا مع رأينا يزبل على أملاك كم يمهرناني مالتي زابيري مسجن إسياس 4 كلتن كم زيلو زبزن تايلو ورورن زموتني إلو تزميتي إلو دما أنت إلو خلاتهم أبغى أقول تفنطرون أبيت ما أسرت خات داقونون زمت خات وفيو إلو من ناقف يلبن تمارو خمو ملس زبل كان تايلن يلنا ما أكلهم إلو نتز تورث ملس زبل سام ما أكلكم سن من تاي زي إلو إجزابيري حتى تالو مالتي من تاي نتز تورث ملس زبل زي إلو أما أكلكم مرير صور بقى يلو زج أنقكم كابس أقام قدالي يلوم سامنا إبراهيم صحفي مرير صور زي شجرك مسبات زي سامعك أبنا برخا زي سامعك بتأملاق ذهبك أو مدري غاز بلك سبات نتنات كم قرأت كل حس كل جزء أو كواي كوبي جزء بيرت أو يكملتي كل جزء نبرخات أنت تكون كم زيلو تتأثيروا زحلوا نبر نبيت ما صرت زحلوا نبر أنت هايلما نسخة بقولي يسوع كريستوس إيمان يلوما شو أنت تكوني هايلما مدحنا نبيت كخاتي لما مدحنا نفس درها خاتي مدحن ناب كله خاتي لما ساقن تاي لما تمبرك خي لما يسوع كريستوس قوي تاقبر رأب هيوتك قال ناتك نجار أيت وساس خي لما قال ناتك نجار أيت متصي لما سام بيت كان أنت تكوني يوم ودعني يوم يلو أساف زبالة مسح قدس زمار نيرو بتعمي بيت أملاخ بك بسقى تباريخو نسأل سعيرو نبر سبي هذا جزء جنا أيت فلتوني خا تمسح هذا اللي تسقى سلزيت فلتو دايلو بك بيت أملاخ من لا سي إيدي مصراي سيلي بك أخنتو يلو أبكر ما أملاخ أماريرو صلاة بتاع وقعوا صلاة خبز أجاك ديلو مالتي عشقوا دونك أركوني بالمزمور 73 عسران كلتان عشقوا دونك إيرو انتايلو بك نخنتو إيدي أسرائيلو اتخاب እግዚአብሔር ተቀቢሉ ዝማላለሶ ዝነበረ ጸጋ ረሲዕዎ ማለት እዩ ጸላ ዝማርኾ ነገር በሓያል ኢድ ጥራይኻ ተወስዶ ከምኡ ኢልዎም እግዚአብሔር ክነግሮም ከሎ ንእስራኤል ኣብ ዘጸአት 3 በሓያል ኢድ እንተዘይ ኮይኑ ፈርዖን እንታይ ይገብረኩም ኢሉ ኣይገድፈኩም ኢልዎም በሓያል ኢድ እንተዘይ ኮይኑ ኣይገድፈኩም እዩ ሰኢሉ ጸላኢ ኣይገድፈካን እዩ ማለት እዩ እግዚአብሔር ይመስገን بحيال إذا أنت زي كونوا نجس قبض كدوهم زي حد جوكم تاي قبركم الله نقرأكم الله يلوم جزابير سلازي جناخ بخرسوس غيرهم سخاتكم زسنا عنا نزقب عنا زحتمنا لبنا عربون منفس قدس ذهبنا منفس جزابير جنا كل جزء مسانا جزابير يمسكن كم زي لنا معرف شد الشغلون توس كم زيلو كله جزء خما قلقلت أملاخ رأسنا تاي نقبر لنا يلو نرق لنا يلو ببوزح تعجستيلو بتصعري بمنقح بصوم بصلوت بنصهنا بفلطات زياتهم كلهم نا እግዚአብሔር አርመርስ የሞይ ካና እግዚአብሔር መስዓሪ አጽዋራት يوم ማለት زياتهم كلهم غيرنا بقدس منفس بفقري بقال حقي بسلطان املاح بصوار صدقي بيمانه صقام بزو كله ينا ديمونستريت نغبرنا እግዚአብሔር ኃይል ይሉ ጳውሎስ እዚኦም በሙላቶም ና እግዚአብሔር እንታዮም አጽዋርዮም املاح زعتقنا አጽዋርዮም ይሉ ምዕራፍ 6 ኤፌሶን ቁጥር 10 ከም ዝይሉ بسترفة سحواتي يلو بقويتان بصنعات حيلو نتاي قبور يلو برتوع يلو بقويتات رايخون كان نايقزابير ناي صنعات حيل تاتالو هو مالتي كصنعة كازقل حيل نايقزابير اللو كلام الله بزعبا يوحنس بزعبا قويتا غزارة كله تهتسان نتاي قبور يلو عبيلو أبتحاد بتصقى دلدل يبل أبتحاد بمنفس كا دلدل يبل بمنفس زي دلدل سبب نحرقا خوينو كل جزء صلائي سحارو يجو خون مالتي رأيو نتن شوعات محوراتنا እግዚአብሔር መንፈስ ክመጽ ከሎ እንታይ ኢልዎን ሸውዓቴን ነትስዕር ኢልዎን ነትስዕር ኢልዎን ሳርዴስ ትባል ቤተ ክርስቲያን ህያው ተባሂላ ያትስመ ግን እንታዩ
موتي خا إلوا أبقد ما أملاخ زينك من منفسه وصمعات زي بلو كوسخ إلو زي حسب بقى بتزلو درجة زحقة بس انت إلوا موتي خا إلوا بقى لو دوك يا تبهال بيت خرسيان كاني عجيبة بتزلو أفت بيت خرسيان زنبرا نجار سلازي كابزن اليوم وسخ عيد لنا نيو بعفو ما يكونون زبلو أبصله تصوع كام جنا قتت يوم زبلو زابير يمسجن كلام الله كم زيلو نتز السعر جنايلو رايح جنتا خوينا مسلكم ولا أفتي هيوتهم قدادي لهم كم زلوا خماس مردا أبيهم نحنا بقى أنتي نايلهم يقزبلنا بقى ملأتي نايلهم زلنا كله ألنا نايلهم زابير بمنفسه قسم كله جنتايلهم عور مخانكا نداي مخانكا يلوم بتعمي تبي تخرسيان فارماسي مدهانيت بوتاني روبتي خمسة ما يوعين زحل نزبل الله سلازنا برا صبوق نقدر جيرهم صبوق هبتا ما بتخباب خمسة نبورنا يروما جزء أتاتيني ريب بهالمالتي زابير كنا قرام كله جنتايلهم بتنسوم زحسبو نتايلهم قدلوا مخانكم نداي مخانكا عور مخانكا سوم كان تايم دولو زدلنا كله ألنا بقى نحنا سلف سافيشنتينا يبلو كم زيلوهم قنا رأي يوحنس كنزمرهم كله نتز السعر قنا أبزفاني مسايك أمتي له ثابير يمسكن سارديس بهالو خان تايجرهم نقول حكوني له بقى من كحز قدلو سبيو نقحاتو تصلا أزو صدي أين كحني نيرو سلازي أفت بيت خرسيان بزحات سبات أمو كل كان تايجبر له يموتوا له يتقفوا له يلوه هي أو تبهاي الكاس ملخا جنا خموت يخايلو نتسعر جنا خموت عدا خداون تخدن أنا ونسمو خم مصحف يوتاي كيف حقوني أبكد ما أبوين أبكد ما الأختون دما نسمو كأموني يلو نزين شو عتب بيت خريستيان بعر حدا قال لي بون زابير سوغان تايو نتسعر يلوان السعر تراي يزرخ بوي يزلم دلو بمحروتو كلاتنا أيكونن كلاتنا بمحروتو زبهال يلن مالتي إذن عند دكان تقصيو حجي قال እግዚአብሔር ግን ነፍስ ወከፍና ነገረና ሆሎ እዚያም ኩላቶም ናይ እግዚአብሔር አጽዋር አቤቱ እግዚአብሔር ዘፍስሶም ጸጋታት እንድሕርዳ ተቀመሎም ኮንካ ይኻን ነቲ እንታይ ዝገብር ኢሉ ነቲ አምላኹ ዝፈልጥ ግና ኤክስፕሎይት ዝገብር ኢሉ ካብቲ ናይ አምላኽ ጸጋሲ አድቫንቴጅ ክወስድ እዩ ዘስምዕ እቲ ናይ አምላኹ ዝፈልጥ ህዝቢ ክብርትዕ ክገብር እዩ ይብለና እግዚአብሔር ይባረኽ አስቴር هزبا مستمارخة سق كتبل تقل نيرا مالتي ويكان هزبا نمركم مستفرد سق كتبل تقل نيرا قل أنا أبيت نقصتات كله من هالبات سيل وخا مردوكاي كان تايلوا من هالبات أملخ نزقوانزي أو غير كنت خان مسبلا أستر أبقى ما أملخ كتسأل الجميرة مالتي قلت إجزابير كتدل الجميرة حدا خابتنا إجزابير أتصور انتاي صلوتي እግዚአብሔር ይመስገን እግዚአብሔር ንቤቱ ዘሃባጽ ሓደ ዓቢ አርመር እንታይ صلوتي እግዚአብሔር ይመስገን ቤተይ ቤት ጸሎት ያን ሁሉ ማህዛብ ይሉ በቃ ቀዳሜት ያዚያ ቤተይ ንሁሉ ማህዛብ እንታይ ቤት ጸሎት ያ ዘይ ጽልት ኮይኑ ሓደ ክርስቲያን ከዓቢ ኣይክእልኒ ዘይ ጽልት ኮይኑ ኣብ ቅድሚ እግዚአብሔር ኩስኽ ብጣዕሚ ከቢድ እዩ በታ መዓልቲ ኣኻ ኸውን እዩ ጾሩ ካብ መንኩብ ካርዑቱ ካና ከምንታይ ከኸብር ዲሉ እግዚአብሔር ምክንያቱ ከምንታይ ተላዕለዩ ካብ ተስብሒ ዝተላዕለ ኢሉ ካብ ጸሎት ዝወርድ ስብሕሎ ካብ ጸሎት ዝፈስስ ናይ እግዚአብሔር ቅብኣትን ጸጋን ኣሎ ኣምላኽ ዝተመስገነ ይኹን ብንብዓት እዮም ዝዘርኡ ብእልልታ እንታይ ገብሩ ኢሉ ቃል እግዚአብሔር እዮም ዝዓጽዱ ይብለና ንምንታይ መስለኩም ኣብ ቅድሚ ኣምላኽ ገዛእ ርእሱ ዘፍሰሰ ሰብ ናይ እግዚአብሔር ጸጋ እዩ ዝወርዶ እግዚአብሔር ይመስገን ሃና ነዊሕ ዓመታት ኮምፕሌን ጌራ እንድያ ባጫትላ ኣማሬራ نوي عمد بمحروتو سحد معلت خبني إلى سي تمالا لساس كم زي يكون رياته زي هاي تسرحني هاي لاتو it's insanity يقولوا حد نجرسي تي مفتاح زابي كان نجرسي بخوم دقاقيم كلا يجزي سالسا يجزي خطفات حيل كام حساب سي بقى تصل لا يقولوا دري سوري حس نمتى دقاقمو نمتى تفتنو خلا سالسا رابع حمشاي مالتي هنا غيرات شعور بقى أبقى ما أملاخ أنت قد قبل وصينا أبقى ما أملاخ كتفسس وصينا
أبقر ما أملاخ صلوت كتعرق وسينا نندا إلي سدرابيت نتي أوز جبر جيجا نخيت رئي عين أخذ عمت وسينا تنصوم زعبا زبلو تسألي لا ديا عبيدا ديا بكازي أنت عينت يا تمثل الله زبلو بملو ترسعوا وسينا أبقر ما أملاخ فسيسا እግዚአብሔር ይመስገን አስቴር ካልቀعهم ጌራ ማለት እዩ ስለዚህ ሓደ ካብቲ እግዚአብሔር ንህዝቡ ዝሃቦ ኣጽዋር እንታይ ጸሎት እግዚአብሔር ይመስገን ብዛዕባ ጸሎት ብዙሕ ክንዛረብ ንኽእል ኢና ግን ብርሃንካ ከም ወጋሕታ ኮይኑ ክወጽእ ኢሉ ናይ እግዚአብሔር ቃል ኢሳይያስ 58 ብዛዕባ ጾም ጸሎትን ክዛረብ ከሎ ድሕሪ ኣብ ቅድሚ ኣምላኽ ጸምካ ድሕሪ ኣብ ቅድሚ ኣምላኽ ጸሊኻ ኢንፋክት ስኻ ጥራይ ዘይኮንካ ስድራ ቤትካ ከይተረፈ ደቅኻ ከማን ነቲ ቀደም ዝዓነው እንተ ክገብሩ የሚሉ ከልዕልዎ የሚሉ በቃ ነድቅዎ እዮም ነዳቕ ፍሩስ መሳፍሮ ዝኾን ከተማ ተባሂልካ ክትስመዕ ኢኻ ኢሉ እግዚአብሔር ይመስገን ስለዚ ቃል እግዚአብሔር እንታይ ይብሎ ዘሎ እኒሃ ሳርዴስ ንቑሕ ኩን ኢልዎ ጸሊ ኣብ ቅድሚ ኣምላኽ ቅረብ ኣብ ቅድሚ ኣምላኽ ገዛእ ርእስኻ ኣፍስስ በዚ ጸጋ ዝጥራይኻ ክትስዕር ትኽእል ኢልዎ ሕጂ ምስዓር ክንብል ከለና ብቕልጽም ከም ዘይኮነ ርዳእና እዩ ናይ ኤሳውን ናይ ያዕቆብን ፍልልዮም ሓያብቲ ዝዓበየ እንታይ እዩ ኤሳው ኩሉ ግዜ በቃ ክገብር የብሃላ እዩ ክገብር የብሃላ እዩ በቃ ከምዚ ናይ ማርታ ማለት እዩ ማርታ በቃ ኮለል ያትፈቱ ኮለል ንጎይታ ከይጠምቕ ክትካና ኾኖ ገለ እያ ትሓስብ ማለት እዩ ማርያም ያ ካብኣ ዘይውሰድ ግዲ ሓርያ ኢልዋ እግዚአብሔር ንያዕቆብ ፈተኹን ኤሳው ጸላእኩ ገና ከይተወልዱ ከለዉ ንምንታይ ኢልዎም ያዕቆብ ኩሉ ግዜ ናይ እግዚአብሔር ጸጋ ናይ እግዚአብሔር ነገር ዘኽብር ስለ ዝነበረ እምበር ያዕቆብ ካብ ኤሳው ንላዕሊ ዝቐንዐን ጥዑይ ሰብ ዝነበረን ኣይብለናን እዩ መጽሓፍ ቅዱስ ማለት እዩ ነቲ ናይ ኣምላኽ ነገር እዩ ግና ዘቋምጥ ካብቲ ናይ ሰብ ነገር ማለት እዩ ካብቲ ሰብ እዚ ናይስ እዩ ዝብሎሲ እቲ እግዚአብሔር ከመይ ገይሩ ናይስ ከም ዝብሎ እዩ ኣድቫንቴጅ ብጣዕሚ ይወስድሉ ምክንያቱ ቀጻሊ እንታይ ይገብር ነበረ ብሎ ሰባት ደድሕሪኡ ክስዕቡ ከለዉ ንሱ ግን ካብ ሰባት እንታይ ይገብር ነይሩ ይግለል ነይሩ ማለት እዩ ቀጻሊ ኣብ ኣምላኽ ሓይሊ ቅበል ደሊ ቀጻሊ ካብ እግዚአብሔር ክሕይል እዩ ዝደሊ ነይሩ ማለት እዩ ምክንያቱ ጽድቂ ፈተኻ ዓመፃ ጸላእካ እግዚአብሔር ኣምላኽካ ኣሕለፋ ዘይጾትካ እንታይ ገይርካ እዩ ዘይተሓጎስ ቀቢእካ ኢሉ እግዚአብሔር ይመስገን በዓር ጽድቂ እንታይ ይገብር እዩ ሓደ ካብቲ ናይ እግዚአብሔር ኣጽዋር እዩ በጽዋር ጽድቂ ኢሉ ሓቀይዶ ብየማነ ጸጋም ኢሉ ቅድስና ሓደ ካብቲ ናይ እግዚአብሔር መስዓሪ ኣጽዋር እዩ እግዚአብሔር ብህዝቡ ገይሩ ዲሞንስትሬት ዝገብረሉ እዩ ረዩ أملاخ صادق እግዚአብሔር ይመስገን أملاخ صادق مخانو ማንም ሰብ አይጠራጠርኒ ግን ንሕና እንታይ ኢና ንሰብኽ መስለኩም እቲ ኣዋና ዝተገልጸ ናይ ክርስቶስ ጽድቂ ኢና ንሰብኽ እምበር እቲ ኣምላኽ ዘሎ ጽድቂ ይኮንና ንሰብኽ ናይ ክርስቶስ ጽድቅስ ኣብ ህይወትናሲ ፉሊ ክረአ ይኽእል እዩ ማለት እዩ እግዚአብሔር ይመስገን ኒቆላውያን ዝበሃሉ መንፈስና እግዚአብሔር አድሒንዎ እምበር ስጋናሲ እንታይ ክገብር ይኽእል እዩ ጸገም የለን ኃጢአት ገብሩ ይኽእል ምስ በሎ ናይ እግዚአብሔር መንፈስ ወጽኡ እንታይ ገይርዎ ገኒሕዎ ነዚ ትምህርቲ እዚ እቲ ኣባና ዝግለጽ ጽድቂ ኣምላኽ ኢሉ እግዚአብሔር ይመስገን ኣባና ዝግለጽ ጽድቂ ኣምላኽ እምበር ኣብ ክርስቶስ ዳ ጽድቂ ከም ዘሎ ዳ ኩሉ ሰብ ዝፈልጥ ናይ ገላትያ ምዕራፍ 5 ቁጥሪ 22 ከምዚ ኢሉ እቲ ፍረ መንፈስ ግና ኢሉ ይጀምር እግዚአብሔር ይመስገን መንፈስ እግዚአብሔር ኣባኻ እንተሎሲ ይፈሪ ማለት እዩ ምዕራፍ 8 ሮሜ ከም ብለና እቶም መንፈሳውያን ሲሉ እንታይ እዮም ዝገብሩ ኢሉ ነቲ ናይ መንፈስ ነገር እዮም ዝገብሩ ብመንፈስ ዝምርሑ ቃ ስለ ዝኾኑ እግዚአብሔር ይመስገን ብመንፈስ ተመርሑሞ ትሕት እንታይ ይኾንኩም ኢሉ ትሕት ስጋ ይኮንኩም እዚ ዝተሰዓረ ሰብ እዩ ኩላትና ጻድቅ 7 ግዜ እንታይ ይገብር ብል ይወድቅ ዝብል ማለት እዩ ጻድቅ 7 ግዜ ይኮነን ዝወድቅ ጻድቅ 7 ግዜ ይስትንስእ እግዚአብሔር ይመስገን ጻድቅ እናተንስእ እዩ ዝኸይድ ማለት እዩ እንዳወሰኸ እዩ ዝኸይድ ማለት እዩ ስለዚህ ቃል እግዚአብሔር እንታይ ዝብለና ጽድቅና እግዚአብሔር ኣምንታይ ዝገልጾ እግዚአብሔር ኣብ ቤቱ እዩ ዝገልጾ ነዚ ጽድቅ እዚ ዝቀባበሉ ነዚ ጽድቅ እዚ ዲሞንስትሬት ዝገብሩ ወይ ከዓ ዘርእዩ ካኒ ንምንታይ ይገብርዎ ነቶም ሓይልታት እንታይ ይገብርዎም ይስዕርዎም ኢሉ እግዚአብሔር ይመስገን ንሕና ግና በትተዋሃበና መንፈስ ኢሉ እንታይ ስለ ዝፈሰሰት ፍቅሪ ኣምላኽ ኣብ ልብና ስለ ዝፈሰሰት ይብለና ቃል እግዚአብሔር ሰብ ምስ ኣምላኽ ዘለዎ ፍቅሪ ሰብ ምስ ኣምላኽ ዘለዎ ሕብረት ካብ ዝተላዕለ እንታይ ዝኸውን ዓመፃ ዝጸልእ እግዚአብሔር ይመስገን እዛ ተስፋ እዚኣ ስለ ዘላትና
إلو እግዚአብሔር ይመስገን ذا ተስፋ እዚኣ ድማ ኣይተሕፍርንያ ይብለና ذا ተስፋ እዚኣ ጽድቅ እያ ትሰብኽ ذا ተስፋ እዚኣ እንታይ እያ ትሰብኽ ቅድስና እያ ትሰብኽ ذا ተስፋ እዚኣ እንታይ እያ ትሰብኽ ሓይሊ ኣምላኽ እያ ትሰብኽ እግዚአብሔር ይመስገን ስለዚ ሓደ ካልእ ናይ እግዚአብሔር ኣጽዋርካ እንታይ እዩ ጸጋ ኣምላኽ ብፍቅሪ እግዚአብሔር ኣብ ልብኻ ክፈስስ ከሎ ማለት እግዚአብሔር ይመስገን እዛ ፍቅሪ እዚኣ እንታይ ስለ ዝኾነት ኢሉ ኣብ ልብና ስለ ዝፈሰሰት ኢሉ ኣምላኽ ይመስገን እዛ ፍቅሪ እዚኣ ንጸላእቲ ተፍቅር ፍቅሪ እያ እዛ ፍቅሪ እዚኣ ንጸላኢ ንጸላእካ ዘይበለኸ ተፍቅር ትኽእል ፍቅሪ እያ ማለት እግዚአብሔር ይመስገን ሓደ እኮ ካብ ጸጋ ኣምላኽ ከይጎድል ንብዙሓት እንታይ ከይገብር ኢሉ ዘርክስ መሪር ሱር ከይበቁል ማለት እንታይ ማለት እዩ ነዛ ፍቅሪ እዚኣ ኪክ እዩ ዝገብራ ፍጽምቲ ፍቅሪ ግና ንምንታይ ተጥፍያ ኢሉ ቃል እግዚአብሔር ንፍርሃት ተባርራ ኢሉ ትራፕ ዝገብረካ ኣብ ጸላኢ ዘውድቐካን ድሕሪት ዝመልሰካን ዘበለ ምስ ኣምላኽ ዘለካ ሕብረት ኩሉ እንዳተሰዕረ እዩ ዝኸይድ እግዚአብሔር ይመስገን እግዚአብሔር ብምስጋና ኸ እንታይ ይገብር እዩ ይስዕር እዩ እግዚአብሔር ይመስገን ምስጋና እግዚአብሔር ኣብ ምንታይ እዮም ኢሉ ኣብ ጎረሮኦም ኢሉ በሊሕ ዝኣፉ ሰይፉ ኸ ኣብ ምንታይ እዮም ኣብ እዳዎም ኢሉ እግዚአብሔር ይመስገን እዚ ንኹሎም ቅዱሳኑ እንታይ ኢሉ በቃ ክብሪ ኢሉ እግዚአብሔር ይመስገን ናብ ደጌታቱ ብምስጋና ናብ ኣጸዱኡ ኸ እንታይ እዩ ብውዳሴ ኢሉ እግዚአብሔር ይመስገን እግዚአብሔር ብምስጋና ገይሩ ክንስዕርካ ይደልየና ማለት እዩ ኣምላኽ ይመስገን መስዋዕት ምስጋና ዘምጻለይ እንታይ ዝገብረኒ ኢሉ ስገረኒ ይኽብረኒ ኢሉ ማለት እዩ ሓደ ንጉስ ኣብ መጽሓፍ ቅዱስ እንታይ ገይሩ ውግእ ምስ መጽኦ እንታይ ገይሩ ኣብ ቅድሚ ኣምላኽ ጸልዩ ኣብ ቅድሚ ኣምላኽ ተንበርኪኹ ድሓር ግን እንታይ ገይሩ በቃ ነቲ ህዝቢ ኣምላኽ ትብዓቱ ከይውሰድ ነቶም ዘመርቲ ንቅድሚት ሕሊፎም እግዚአብሔር ይመስገን ስለዚ እንታይ ይብለና ንነገስታቶም ብምንታይ መንታን መዝሙር 149 ብሰንሰለት ነቶም ዓበይቲ ኻነ መቃውሕ መንታን ከኣስሮም ሲሉ እግዚአብሔር ኣብ ልቡ እንታይ ያቐሚጥሉ ምስጋና እግዚአብሔር ያቐሚጥሉ ይብለና መዝሙር 149 ነቶም ጸላእቱ ከኣስሮም ሲ ንጸረሮም ከኣስሮም እንታይ ገይሩ ቀሚጡ እግዚአብሔር ምስጋና እግዚአብሔር ያቐሚጡ በሊሕ ዝኣፉ ሰይፊ ይብሎ ንቃል ናይ ምስጋና ሓይሊ እግዚአብሔር ኣብ ቅድሚ ኣምላኽ ምስጋና ምቕራብ ማለት እቲ ኩነታት ከም ዘለዎ ከሎ ናይ እግዚአብሔር ሓይሊ ግን ካብዚ ይዓቢ ማለት እዩ እግዚአብሔር ይመስገን ንኣምላኽ ኣምልኾ ምሃብ ማለት እንታይ ማለት እዩ ኩነታት ከም ዘለዎ ከሎሲ ንእግዚአብሔር እንታይ ምሃብ ማለት እዩ ናይ እግዚአብሔር ክእለትን ናይ እግዚአብሔር ኤልሻዳይ ምዃኑ ኣብ ልዕሊ ኩሉ ምዃኑ እንታይ ምግባር እዩ ምእማን ማለት እዩ እግዚአብሔር ይመስገን 149 ከምኡ ይብለና ከም ብቦኤ ንሳቶም ሲሉ ኣብ ኣሕዛብ ሕነ ንምፍዳይ ኢሉ ምስ መባእስትኻ ሕነ ዝፈድየልካ ዶ ትደሊ ኣለኻ ሎሚ ንእግዚአብሔር ኣመስግኖ ንሳቶም ኣብ ኣሕዛብ ሕነ ንምፍዳይ ኢሉ ንህዝብታት ከኣነ ንምቕጻዕ ኢሉ ነገስታቶም ብሰንሰለት ንኽቡራቶም ከዓ ብመቁ ሓፂን ንምእሳር ሲሉ ስግንጢር እዩ ማለት እዩ ሎሚ ምስ መባእስትኻ እግዚአብሔር እንዲህ ፍትሕ ከውፃልካ ትደሊ ዋላ ሰብ ቤተ ክርስቲያን ከምዚ ክትገብር ኣለዋ ዝብሉ ሰባት ኣለዉ ቃል ኣምላኽን ከም ዝብለና ነቲ ጽሑፍ ፍርዲ ኣባታቶም ክፍጽምዎ ኢሉ እግዚአብሔር ዝጸሓፎ ጽሑፍ ኣሎ እግዚአብሔር ዝፈረዶ ቃል ኣምላኽ እግዚአብሔር ይመስገን ምስጋና እግዚአብሔር ኣብ ጎረሮኦም ክልተ ዝኣፉ ሰይፍኻ ምንታይ እዮም ኢሉ ኣብ እዳዎም ይኹን ኢሉ እግዚአብሔር ይመስገን እዚ ንኹሎም ቅዱሳን እንታይ ኢሉ ክብሪ ኢሉ እግዚአብሔር ይመስገን ናይ እግዚአብሔር ክብሪ ሲ ብምንታይ ዝግለጽ እዩ ዝብለና ደሎ ንኣምላኽ ምስጋና ክትዕርር ከለኻ ንኣምላኽ ክትዓጥን ከለኻ ሲ ናይ እግዚአብሔር ክብሪ ሽዑ እዩ ዝመጽእ እሱ ኣብ ልዕሊ ጸላእትኻ እንታይ ገብረልካ እዩ ሕነ ክፈድየልካ ኢልዎ እቲ መልኣኽ መጺኡ ክዛረቦ ከሎ ንቀርኔሌዎስ እንታይ ኢልዎ ብዛዕባ ጉዳይካ ሲ ኢልዎ ንመዘከርታ እንታይ ኮይኑ ኢልዎ ደይብሎ ኢልዎ እቲ ዝመካሕሲ ብእግዚአብሔር ይመካሕ ኢሉ ምክንያቱ እግዚአብሔር ኣብ ምድሪ እንታይ ክገብር ምዃኑ ፍትሒ ዘውፅእ ኣምላኽ ምዃኑ በዚ ይመካሕ ኢሉ ሰብ በቃ ቃል ኣምላኽ
ازي كله ناي እግዚአብሔር اصواري نعنا ذهبنا ስለዚህ ቃል አምላኽ እንታይ ብለና ትስዕር ይዝብል በዛ አጽዋር ዝተመርኪስና ንላዕል ክንወጽ በዛ አጽዋር ዝተመርኪስና ክንስዕር ይዝደልና ማለት እዩ ነዛን ኩለን ሸውዓተ አብያተ ክርስቲያናት ዝሃበን ነገር ተሎሲ ከም ዝግበሩ ከም ትግበሩ አይበሎም እንታይ ዳግበሮም ስዕርኩም ውጹ ጥራ ኢልዎም አምላኽ እንተፈትዩ ከም ዝገብረን እዩ አይትበሉ አምላኽ ፍታው እዩ ቃል አምላኽ ዘበለ አብ አምላኽ እንታዩ ወን አሜንን እግዚአብሔር ይመስገን ቃል አምላኽ ዘበለ አብ ቅድመ አምላኽ እንታዩ ወን አሜንን እዩ ጎይታ ብዝፈቀዶ ሓደ መዓልቲ ክመጽ አይባልኒ ጎይታ ዳ ክትመጽኒ ይፈቅዱ እግዚአብሔር ይመስገን ጎይታ ኣብ ዝፈቀዶ አይባልኒ ነቲ ፈቃድ አምላኽ ዘለዎ ፈቃድ አምላኽ ዘበለ ኣብ ክርስቶስ ኢየሱስ እንታዩ ወን አሜንን እዩ እግዚአብሔር ይመስገን ስለዚህ ነዚ ወን አሜንን ዝኾነ ጽሑፍ ፍርዲ ኣብ ህይወትካ ናብ ጸላትካን ክትፍጽሞ ምእንታን ምስጋና እግዚአብሔር አምንታዩ ኣብ ጎረሮኦም እዩ ኩሉ ግዜ ሲ ولا خطو خريام ترى لخاص مسجانا يوم زوج مالتي أبزا قرر يا تصنح أتفياتنا أبزا في الله زقال مش باليسب أب قرر أم يا تصنح مالتي نام لا كل جزء مسجانا زبو مالتي زابيري مسجان نام لا كل جزء مسجانا معتان مسواتي يابكن زابيري مسجان زابير كأبه يلو زقبله مسواتي دسنا بلو زقبله مسواتي أملاخ مسجان مزمور 5 قوم بلنا حد جزء عشر عمت سي أبيت خرسان سي تأفي نيرة يبلني حدا سبعي قدم مهوران نيرة مالتي تاهون كا حدا سب مسحول قندي جني لني جنزة بيجن صدر لهم نيرة إيلو مزمور 5 له أروح باسان سنايمن ينيلو زيافير ناتي ينيلو زون كلهم أبركات الدلو دعول نايمن يميلو ناتي يمديلو أنت زدلس أنت يوم جوركون أي ما حطت كوان نيرة بعلي حل فيلا مسواتي أنا لو سجاز رابعة بلع يلو زيافير ويش دم دبيلاتات ستي إيلو نعاقي مسواتي نتلو علم بسعاقها بمون صغاب مع الصباح الناقفة كان عاقي مسواتي زي حتى كازلو مبرر እግዚአብሔር ካብሰብ አይደለም እግዚአብሔር ይመስገን ስለዚህ እግዚአብሔር እንታይ ይዝደሊ ካባኻ ዝኾን መስዋዕት ይዝደሊ ማለት እዩ እግዚአብሔር ይመስገን ስለዚህ እግዚአብሔር ኣብዚ ቦታ እዚ ፍርዲ ክፍጽም ዝደለ እንታይ ገይሩ ኣብቶም ሰባት እዮም እንታይ ይቕሚጡ ምስጋና ይቕሚጡ مسجانا يقميت እግዚአብሔር ይመስገን مسجانا እግዚአብሔር ኣብ ጎረሮኦም እዩ በሊሕ ሰዓፉ ሰይፍኻኒ ስለዚህ ሁሉ ግዜ ውግእ ክንበሃል ከሎ ሓደ ኣጽዋር ኣይኮነን ሶሪ ጾር ብላላ ሓደ ኣጽዋር ኣይኮነን ዝተፈላለዩ ኣጽዋር እዩ ዘሎ ማለት እዩ እግዚአብሔር ንቤቱ ብዙሕ ዝዓይነቱ ጥበብ እዩ ዝገልጻ እታ ብዙሕ ዝዓይነታ ጥበቡ ኢሉ እታ ብዙሕ ዝገጻታ ጥበቡ ባገሩሲ نتم أفسما يزلوا حلقناتات شمتات زبقاس خازبولو بمول أم انتاي قبرم دانيال كوميلو كابتا قداميت مع التجميراس انتاي غير كايلو صلاتك كو تسمعي لو جن بقى حيلتات لو ابز ما اكل صلاتك عقتو خباسو امونغونا مغرورام كو تو صلاتك تقارص اسران حدا معلتي تواقي امنا يلو اسران حدا معلتي دانيال جن تاغيرو صليو اسران حدا معلتي سعيرو اسران حدا معلتي أب قدم أملاك حدا خابتنا إجزافير أرمر على العلو ويكا حدا خابت أصورنا إجزافير على العلو تواجيه مالتي إجزافير يمسكن سلاز إجزافير بوزح سأقطعت النبيتو أتسقي واي أملاك يمسكن نحنا خا ناتو تتأكم تكون كبرنا إجزافير يبارك نزين كلهم قدسان انتايلو كبريلو بقى إجزافير يمسكن إجزافير يمسكن زكرياس معرف 10:5 يبل أبلع بيت داويتن أبلع لي أتوم أبي يرسالهم زنبرون إجزافير سنتاي كورد يلو منفس أجان مهللان كود يلو مهلال نا إجزافير أتصواري زخاني مهلال نا يمتى أتصواري نا إجزافير أتصواري حد جزء سبات يحط يوم نعم أبقى ما أملاك تصلي صلاتي صلي خان أملاك تمسكن ده ويسقط تصلي قال يو قال أملاك أمال ديبل قال يو خان تايزبل قال يو خاني بأمنته صدي يزبل ما أنا يبلو جن نفسه كفار أستي بينون ديو حدا خابت ملكته جنا هنان سلست نندي عمدات مخانا وناي نقرنا نويح جزء تمالاليسا حدا خابتي إجزافير كم سمع ملكته جنا بدحري يسنتاي أفسيس الله إجزافير حقوس أفسيس الله
بدحريس حقوي تمثيلاس انتهى قبرتني له أي ترأيتني بلنا إن فاكت أي تبلعني يعني راقدم دحري قنا شوهاتها هند بتخفيته أملاق مسكن تبلع جميرة مالتي بشعود ما تملي ساد ما بلعت بلنا بقى حج حاجة خابتنا إجزابير ملكت إجزابير بمنفوس جيرو انتهى أسمير الله صلاتها خمس تملسة نجيروا مالتي the fervent prayer of the righteous بلنا تا صلاة صادق بلنا ويكأنه تا موقتي زغنت صلاة صادق سي انت هتجبري له حيلتات هتجبري زبلنا بزح هتسلط له إلياسي سيلو حدا بقى تايم مخبلكم زغنا سب زفره سبينيرو سبيت تيلاسي شويت كي شويت دي هم راكا قني قيت له مالتي حجي كمان أزد خامو سبينيرو يزبلنا إلياس كم تاينيرو كمان أزد خامو سبينيرو ثلاثة عامة فرعان سمايات كعبسو زقبرو جننتايو ناي صلاة حيلي مالتي صلاة صادق بجبرة بزح تسلط يا يبلنا إلياس كمان أزد خامو سبيو ثلاثة عامة فرعان جنا سمايات كم زعت صوي نجرنا مالتي ناي مسعر أصواري زبالتي زابيري مسكن سلازي مهللان صلاتنا قد ما عملها انتايو زابيرن حزب زهابو أصواري مالتي እግዚአብሔር በቃሉ ገሩ ሰዓር ይገብር ያምላኽ ይመስገን ዞም ተሳዒሮም ዝኸዱ ዝነበሩ ሰብ ኤማሁስ ክገንሖም ምስ ጀመረስ እንዳተዛረቦም ከሎ ሽዑም በርቲዖም እንታይ ኢሎም ሽዑ በቃ ተማሪኾም ሽዑ ክምልሱሉ ይከኣሉን ኢንፋክት ክገንሖም ከሎ አልዕላ ቢልካ መገዲ ሕውስ ዝበለካ ሰብሲ ክገንሓካን ኣይተፍቅደሉን ኢኻ እዞም ሰባት እዚኦም ግና ቃል ኣምላኽ ንኹሉ ሰብ እንዲ ዘንበርክኾ ቃል ኣምላኽ ክዛረቦም ምስ ጀመረ እቲ ውሽጦም እንዳነደደ ውሽጥና ዶ ኢሎም ድሓርዮም ተዛሪቦም ውሽጥና ዶ ይነደና ኣይነበረን እዩ ኢሎም እንታይ ማለት እዩ እቲ ጸላኢ ዘሰከሞም ኩሉ ዓይነት ነገር የራግፈሎም ነይሩ በቃሉ ገይሩ የራግፈሎም ነይሩ በብሓደ የራግፈሎም ነይሩ ምክንያቱ እዚኦም እንታዮም ከሲርና ዝበሉ ሰባት እዮም ነይሮም 3 ዓመትን ፈርዓን ሲዒብናያስ مخاوان حانت زي ترغبوا خنصوص انتا جيرمو يميلو بقى سقيلمو قتيلمو تقبيرس درو كمان انتا جيريلمو 3 معالت جيريلمو ندخم بقال جيرم برتع من تانك قدسي يلو እግዚአብሔር انتا جيرني ناي مورات لسان يبني يلو املاخ يمسكن قال املاخ استمهار لسان قال املاخ زلاخو راي همزي لنا اتي املاخ زلاخو يلو قال እግዚአብሔር انتا يزارب يلو قال املاخ يزارب يلو أملاخ زي الأخو سب قال زرب عيد الزرب أملاخ زي الأخو أنت خوين نجنتاي قال أملاخ يزل ندخم بقالو جيرة نبرتع متنسع من تانك قال النيلو እግዚአብሔር ይመስገን زبرتع قال زتنس قال زسعر قال الله እግዚአብሔር ይባረክ قالوا لي يخون تاي غبرو ميلنا قال እግዚአብሔር فوسو ميلو كاب غود غادوم كان تاي غبرو ميلو انا غفو ميلو እግዚአብሔር ይመስገን قال እግዚአብሔር كاب كله استقبل قال اتخاب افوز وصل نبره غويتا زعبا غويتا خزاربا خلوا كم زيلان قبخا مؤس شتولو سمكاز فسسقب ايو سلازخ انت يغبراكا اوالد يفتواخا تفتاوي زغبر مغوس زلو زغبر نا እግዚአብሔር قال እግዚአብሔር ይመስገን ስለዚህ ነትስዕር ይብለና እግዚአብሔር ይመስገን እንታይ ክቦይ ካብታ ኣብ ገነት ኣምላኽ ዘላ ህይወት ክበልዕ ክቦይ ኢሉ እግዚአብሔር ይመስገን ኤፌሶን ትበሃል ማሕበር ካብ ፍቅሪ ኣምላኽ ጎዲላ ነይራ كم تاي قديلان يرى نعو انتاي لو سعر لك هاي لو تقدماي فقرخا تقدماي قبرخا قبر رويلو تقدم እግዚአብሔር نقالو نصلوت تغويون نبركا ابيت افيلو تسعيركا وديقكا حجنا نتسعر انت قبريلو كابتا ابغنت املاخ زلهم هيوت كبلع كوبيلو እግዚአብሔር ይመስገን فيلادلفيا تبهال بيت ክርስቲያን አላና የመጨረሻ ማለት فيلادلفيا ማለት حدش نفسي غيركم كتحسبوا تقوليهم ግን ካኒ ግርህነቱ ዘይጥፍ ማለት እዩ እግዚአብሔር ይመስገን ከምዚ ይልዋው ዓመኻ ሂደት ይሉ ግን ጽቦ ነገር አለካ ይሉ ንስመይ ቃላይ ሓሊኻን ንስመይ ካንታ ይገበርካን አይ ካሓድካን ስለዚህ ማንም ከዓጾ ዘይክል ክፉ ደግኽበካ ነቲ ዘለካ ግና አጽኒዕ ካንታ ይገበሮ ይልዎ አዞ እግዚአብሔር ይመስገን ነቲ ዘለካ አጽኒዕ ካም ሓስካኒ ናይ ምስዓር ምልክት እዩ
صلاي خيوسدو كابت زلكا خيوردكا እግዚአብሔር ይመስገን አምባቆም ኮሚሉ አነሲ እንታይሉ ከበረክት ቦታ እንታይ ገብርኔሉ አይወርድኔ ይሉ በቃ እግዚአብሔር ንሱ እንታዩ ኃይለዩ ንሱ ነገራይ ከምና ኤራቢ ገብረን አበረክት ቦታ ካንታይ ገብረኒ የማላልሰኒ ይሉ ነተዘለካ አጽንዒካ መሐዙን ሓደ ናይ መስዓር ምልክት እዩ እግዚአብሔር ይመስገን ነተዘለካ ጽቡቕ ነገር ኢየሱስ ክርስቶስ ሓደ ካብቲ ዝነበሮ ነገር እንታዩ ከም ልማዱ ይብለና ከም ልማዱ ገሊያቶም ግን እንታይ ገብሮላ አኺባኹም ማይትዕደጉ ይሉ ምክንያቱ ገሊያቶም እንታይ ዝገብርዎ ልማድዮም ዝገብርዎ ልማድ ንኽልተ ይሰርሕ ማለት እዩ ጎይታ ግን እንታይ ገብር ነይሩ ከም ልማዱ እንታይ ገብር ነይሩ ኩሉ ግዜ ይጽል ነይሩ ኩሉ ግዜ አንግዩ ይጽል ነይሩ ከም ልማዱ እግዚአብሔር ይመስገን ነተዘለካ አጽኒዕካ ሓዝ ኢልዎ ፊላደልፊያ ካብዝን ለዓላ የጽረካኒ ንእሽተይ ካስኻ ኢልዎ በቃ ብዙሓት ሰባት ናብ ቤት ኣምላኽ ክመፁ ከለዉ ጽቡቕ ግርህነት ሒዞም ይመፁ እሞ ካብቲ ጌጋ ዝኾነ ልምምድና አልሚድና ጌጋ ነገር ነልምዶም ወይ ድማ ንኣምላኽ ዝነበሮም ትግሃት ነጥፍኣሎም ማለት እዩ ብጣዕሚ ጌጋ እዩ ማለት እዩ ኣምባቆም እንታይ ኢሉ መን እዩ ዘውርደኒ ኢሉ ማንም ዘውርደኒ የለን ካብዚኣ ኢሉ ኣብ በረኽቲ ቦታይ ዋላ ኣምባሕ ዝብላ ባጊዕ ኣይሃልዋ ዋላ ድምፂ ኣይሰማዕ መይተን ማለት እዩ እንታይ ገብረ ኢሉ ካብ በረኽቲ ቦታይ ዘውርደኒ የለን ኢሉ እግዚአብሔር ይመስገን ቃል ኣምላኽ እምበዓር እንታይ እዩ ብምሕረቱ ይኮነን ቃል ኣምላኽ ነቲ ዝስዕር ኢሉ ነቲ ዝስዕር እንታይ እዩ ዝቦ ኢሉ ምሳይ ኣብ ገነት እዮም ከምብሮ ኢሉ ነቲ ዝስዕር በቲ ካልኣይ ሞት ኣይጉዳእን ኢሉ ነቲ ዝስዕር ካብቲ ስውር ማና ክቦ ኢሉ ነቲ ዝስዕር ክሳዕ መወዳእታ ገብረ ዝሕሉ ከዓ ካብ ኣቦይ ተቐበልኩ ኣብ ልዕሊ ኣሕዛብ እንታይ ክገብሮ ኢሉ ከሰልጡነ እየ ኢሉ ነቲ ዝስዕር ጻዕዳ ክዳውንቲ ክኽደን ኣነ እውን ሽሙ ካብ መጽሓፍ ህይወት ኣይክፍሕቆን ኢሉ ነቲ ዝስዕር ኣብ መቕደስ ኣምላኽ ዓንዲ ክገብሮ ካብኣውን ከቶ ኣይወፅን እዩ ስም ኣምላኸይ ስምታ ከተማ ኣምላኸይን ናይቲ ኣምላኸይ ኣብ ሰማይ ትወርድ ሓዳስ ኢየሩሳሌም ሓዳሽ ስምን ከዓ እንታይ ክገብሮ ኢሉ ክጽሕፈሉ ኢሉ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህብአ ኢሉ እንጽልይና እግዚአብሔር ይመስገን እግዚአብሔር ይመስገን አፍተን ድሕሮት መዓልታት ከዓ ኸውን እዩ ብልና እግዚአብሔር ቃል ናይ እግዚአብሔር ናይ ቤት እግዚአብሔር ከረን ኣብ ርእሲ ኣኽራን ክቐውም ኣብ ልዕሊ ክዶታት ድማ ልዕል ክብል እዩ ኩሎም ኣሕዛብ እውን ናብኡ እንታይ ክገብሩ እዮም ክውሕዙ እዮም ኢሉ እግዚአብሔር ይመስገን እግዚአብሔር ሎሚ እቲ ኣብ ውሽጥና ዘሎ ጨው እቲ ኣብ ውሽጥና ዘሎ ብርሃን ክገሃድ ይደልየና እግዚአብሔር ይመስገን ናይ እግዚአብሔር ጸጋ መመሊስና ክንውስኸሉ ናይ እግዚአብሔር ሓይሊ መመሊስና ክንውስኽ ብመንፈስ ቅዱስ ኩሉ ግዜ ክንብርትዕ ንቤት እግዚአብሔር ንጸሎትን ንቃለን ክንተግህ እግዚአብሔር ይባረኽ ሓይልና ክውስኽ ጽሊና ቅዱስ እግዚአብሔር አምላኽና ነመስግነካ አሎና መንፈስካ ውሽጥና ስለዝኾነ ከተተንሳአና ከተበርታዓና በየማነቲ ኢድ ጽድቅኻውን ክድግፈና ፈቃድካ ስለዝኾነ በኢየሱስ ክርስቶስም ሓይልና መመሊሱ ክሕደስ መመሊስና ክንብርትዕ ከም ሓደ ሓያል ጅግና ሰራዊት ብቕናት እግዚአብሔር ክንትስቕ ክድግፈና ይጽል ኣለኹ እግዚአብሔር ሲ መንፈስ ሓይልን መንፈስ ፍቕርን መንፈስ ቅጽዓትን እምበር ንባርነት ዝኸውን መንፈስ ፍርሃት ኣይሃበናን ከም ዝተባህለ ብጎይታ ብኢየሱስ ክርስቶስም ሓይልኻ መመሊሱ ኣብ ውሽጥና ይበርትዕ እታ ውሽጥና ዘሎ ጽቡቕ ነገር ክትገልጾ ኣብ ቤትካ ዘሎ ጽቡቕ ነገር ክትገልጽ ይጽል ኣለኹ ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ከም ዝተባህለ ብሽም ኢየሱስ ክርስቶስ ምብርታዕ ምሕያል ክኸውን ይጽል ኣለኹ ብጎይታ ብኢየሱስ ክርስቶስም ሓይልኻ መመሊስካ ክትውስኽ ይጽል ኣለኹ ብሽም ኢየሱስ ክርስቶስ ኣሜን